عوز السلام تنا تقبلنا زي يوتيوب قناه تعذبتنا خميت نحن زوان زدلنا يم زينات تحز لكم قريبا لكم مكتالكم بخبر عدم ان فنهم على زينات من تخبطحكم لايك شير سبسكرايب مقبار يترسعوا ناي سودان منغستي اب غزات ኢትዮጵያ ኩናትን መخفات ምድላው ተሰሚዑ اب غزات ኢትዮጵያ خلل ቤንሻንጉል ጉሙዝ ናይ ሱዳን ፈጣን ደገፍ ኃይልታት መላ አሜሪካን ተኸፊት በመዋል በአል ቡርሃን ዝምራሕ ናይ ሱዳን መንግስቲ ኣብዚ ካምፕ መጥቃዕትን ፍጻም ሕሳቡ ናይ ሱዳን ውሽጣዊ ምንጭታት በመጥቃስ አልጀዚራ አጥጻው ፍሊቶ 10,000 ዝኾኑ ወታደራዊ ትሒዝ ዘሎ ዝበሃልን اب غزات ኢትዮጵያ ውሽጥ ይርከብ በመዋልን ናይ ሱዳን መንግስቲ ዝኸሰሱ ናይ ሱዳን ፈጣን ደገፍ ኃይልታት ወይ አርሲኤፍ ካምፕ ይበመዋል ዝገለጾ እዚ ቦታ ኣብ ደቡብ ሱዳን ግዛትን ቡሉናይል ቀረባ ከም ዝርከብ ምግላጽ ጠቂሱ ወታደራው መላመድ ናይ ወፃ ሃገር ኃይልታትን ወን ከም ዘለው በማል ናይ ሱዳን መንግስቲ ወሃብ ምግባር الجزيرة تبتيو كاب 10,000 لعل وتدرات حيزلو بموال ناي سودان منغس زخصصو بفلاي دما ابزناي ارسيف كامبي بموال زصوعو ناي ايثيوبيا جنرال يركبو يمزولو ابز لعل وتدراو كامبن متقعتن كم زخفت مفلاط الجزيرة تبتيو بزي دما توغات مخاينن مدفعاتن كالوت وتدراو ناوتات بكينيا مونباسان بسوماللاندن ود بربران ابيلم تغعزم ناز كامبي اتو خمزلو حبريتاتات رخيبلو مبالو ناي سودان منغس تقيسو الجزيرة تبتيو ايثيوبيا نفتان دغف حيلتات تحجزلا بموال زخصصو ناي البرهان حالتات اتفتان دغف حالتات مس منغست ኢትዮጵያ ናይ ጸጥታ ሓበሬታታት ይላወጥ ይብማሉን ከሲሰሎም ናይ ደቡብ ሱዳን SPL ወይ ሱዳን ፒፕልስ ኦፍ ሊበሬሽን ሙቭመንት አጀንዳ በዚ ተሓባር ኮይኑ ምርካቡ ናይ ሱዳን መንግስቲ ኣብቲ ካምፕ መጥቃዕትን ምስንዛር መሕሳቡ አመልኪተሎ እዚ ኣብ ግዛታት ኢትዮጵያ ውሽጥ ይርከብ ዝበለ ካምፕ ብዝምልከት መንግስቲ ኢትዮጵያ ክሳብ ሕጂ ወጋዓዊ መልስ ይሃበን ብርግጽ እቲ ናይ ሱዳን መንግስቲ አልጀዚራ ዝሃቦ ሓበሬታ ኣብ ግዛት ኢትዮጵያ ውሽጥ ኣብ ዝርከባ ካምፕ መጥቃዕቲ ከም ስንዝር ጠቂሱ በዚውን ወታደራዊ ምድላዋትን ይገብር ከም ዘሎ ይዝገልጽ ነገር ግን ዝመጥቃዕታ ውሽጥ ግዛት ኢትዮጵያ ዝፍጸም እንተኮይኑ ናይ ኢትዮጵያ ግብረ መልስ እንታይ ክኸውን ይዝብል ጉዳያት አመልኪቱ ኢትዮጵያ ክሳብ ሕጂ ዝሃወቶ ወጋዓው መልስ የለን نائب أحمد النسياسة فورك محدرات متنقطة تلاويتهم كلتين هاجرات لالونت نيت حدا كابرا كم زجبرات تنجرب كاب كرباك زي جميرة أمونجو أسمران أديسا فانزل محدرات كعلم مللس كيناتي متخمزل زملاخت مخانز قلت وجنات بازي حميم نائب التقنا محدرات سبات كم بعل باج أدبلين عبالله جمدان عصبناتنا نيرات مليسانات نختخون كريبايا زبل زربا خزار بغنيم ناي أسمران محدر ما بلتقنا بسنك زموت زلو وتدراوت أزستي إرترا شعبيان تداخل ملا يبلغ خمزلون إزجنا حلم مخانخ قلت ناي كلتيوم محدرات زي قباقال مللس علم لخوت خورات حبالو وانا صحف حورات منقسات أنتوني غوتيريس زقره ومتنقطاتاتون مزت تحزايو وانا صحف مسيتو إرترا تتحيزو أبز حلف عمتات ملغت خم حلالف إذناي مجمرا يكونن كاب كله بالعل الذكر قنا سراويت إرترا نخلو خلل تقراياتيو أب هايمانوتن مرحتي كي ترفت شفجاف مسفتسمه أبي أحمد أنتوني غوتيريس سراويت إرترا ناب تقراياتون لهم قالاتيوم لهم كم زنورو بعلم غوتيريس تزاري وميم لهم بلتقنا باندا انداملت وعم قال بتكبرت ملاخت خونتات مرحت تهاجر هو ملسي فتيم زي قبا خمس خونه يفلت وانا صحف انتوني غوتيريز لو من اديس ابابا نا اسمرا متنققتاليو خملو ኢትዮጵያን ኤርትራን بسمع الجرس مسرت ላላውነት ሓድነትና ይተሓደክ ክብር ዳግም ቃል ከረጋግጥ ጸዊዖም ኣብቲ ዞባ ዘሎ ውጥረ ሰላምን ከደፍርስ ከም ዝኽእልን አጠንቂቆም እዚ ከምዚ ለኸለ ፕሬዝዳንት ኢሳያስ አፈወርቂ ውሳነ ሕሊፎም ነቲ ናይ ብልጽግና ሰብ ዝምራሕ ትካል ድኹም ኢሎም ብምግላጽ ገሪፎም ወጽዮም ብዙሓት ናይ ጋድ ኢትዮጵያ ኣብቲ ዞባ ዘሎ ጽዑንተ ንምጉላህ ትጥቀመሉ ትካል ገይሮም እዮም ዝረይዎ ኢትዮጵያን አብይ አሕመድ ናብ ስልጣን ካብ ዝመጹ ንድሓር ግና እቲ ዝነበረ ዝምድና ናብ ምድኻን ብምእታውን ይጋድ ናብ ዘይጠቅም ትካል ንምቕያር ናይ ቀርና አፍሪካ ኢንቪቴሽን ዝብል ትካል ምስ ኢሳያስ አፈወርቂን ዓብዱላህ ፎርማጅን ብምዃን ናብ ምስራት እዮም ኣትዮም ነይሮም እቲ ጉዳይ ብዙሕ ከይሰጎመ ምስተረፈ አቢጋድ ወርቅነህ ገበየ ተሸሞም ንብልጽግና ዘገልግል ትካል ምግባር ጻዕር ተገይሩ ፕሬዝዳንት ኢሳያስ ነዚ ክልላዊ ሕብረት ገዲፎም ወጽዮም ኣስመራን ኢጋድ ወርቅነህ ገበየን ዝለኣኸቶ መልእኽቲ እዚ ትካል ነዊሕ ግዜ ድኻም ከም ዘርኢን ኣብ ክልላዊ ጉዳያትን ጥልዋ ዘለዎ ግደ ከም ዘይትዋጻእን ገሊጻ ኤርትራውን ልክዕ ከም ናይ አውሮፓ አቆጣጠር 1993 ኢጋድ እንደገና ክዋቀር ከሎ ንሰላምን ቁጣውን ምትሰር ወሳን ክኾን ይዝብል ተስፋ ነይርዋ ይኹን በር እቲ ትካል ነዚ ዕላማ ስሒቱ ብገለ ሃገራት ብፍላይ ብኢትዮጵያ ከም መሳርሕን የገልግል ከም ዘሎ ገሊጻ በዚ ምኽንያት ኣስመራ ኣብ 2007 ካብ ኣባልነት ከም ዝወፀት ተዘኻኺሩ ኢጋድ ምምሕያሽ ዘቕረቦ ጻውዒት ሰሚዓ ተስፋ ብምግባር ካብ 2023 ጀሚራ እንደገና ኣባልነት ኣጠናኺራ ከም ዝነበረ ጠቂሳ ይኹን በር እቲ ትካል ሕጋውነት ግዴቱ ምፍጻም ይስእነሎ ሕጋውነት ስልጣኑ ድማ እንዳተራኸመ መጽዩ ብምዋል ይጽነሐልና ኢላላ ናይ ሻዕቢያ መንግስቲ ኢጋድ በወገኑ ሻዕቢያ ካብ 2023 ተመሊሳ ካብ ዝኣተወትሉ ግዜ ጀሚሮ ኣብ ኣኼባታትን መደባትን ተሳቲፋ ከም ዘይትፈልጥ ገሊጹ ንድሓር እውን ኤርትራ ተመሊሳ ክትኣቱን ክትሳተፍን ጻውዕ ተቐሪቡ
بسنك حرخا وقوي غوريلا وارفيرس نعمتات عرفت خمسانو فيلد مارشال برهان جولا قليتهم اب كل محراز كيد زلو وقي مسكتله خوينا حالتات فانو ناب كتماتات بمتاو متقعت مخفات مفليتهم ايدكم هاو ايدكم زهاوكم زبل بروباغندا خمون دبداب درون قتيل يركب اب كل محراز تفلالي ورداتاتن امرار حتاتن ترخبو اخيباتات ككايدو اتحبرت سب اب العلفانو ايدو نخب تقط نخغبرون زغبر زلو غوسغواسون تطناخير له غون دما دمسيسنايوم ايدوم هيبم زبل بروباغندا بوغن بلصغنا تولي علم تمالي امراق ጎጃም አስተፈላሊ ቦታታት ዝሓለፈ ተኻታልቲ መዓልታት ብስተገበረ ዘመተ ልዕሊ 200 ዝኾነ ሓይልታት ፋኖ ቀቲለ ክብል ከም ዝነበረ ዝከር እዩ ኣብ ጎንደር ዘሎ ጎስጓስ ድማ ኢድኩም ሃው ዝብል እዩ ኣብ ምዕራብ በለሳ 65 ሰባት ኢዶም ሂቦም ዝብል መርኣያ ትግሪ ይልዓል ተደምሲሱ ኢዱ እናሃበ ካብ ዘሎ ሓይልን ዝተዳኸመ ጉጅለን እዩ ዝዋጋእ ዘለኹ ዝብል ዘሎ ናይ ብልጽግና ስርዓት ብዛዕባ ድሮን ዝተዋፈረሉ ኩናት ግና ዝገለጸ የለን ሎሚ ኣብ ጎጃም ካብ ካሮት ክሳብ ሰኸላ ካውን ናብ ደጋዳሞትን ኣብ ዘለዎ ከባብታት ከምውን ኣወሎ ኣብ ከለላ ከባቢ ናይ ድሮን ትካላት ምግባሮም ተፈሊጠሎ ምስራቅ ጎጃም ዘዋ ባሶ ሊበልን ወረዳ ቆሮ ተባይለ ኣብ ጽዋዕ ከባቢ ቤተ ንጉስ ኣብ ዝተባሃለ ቦታ ደብዳብ ድሮን ምፍጻም ተፈሊጡ ዝበጽሐ ሰዋውነት ንዋታውን ጉዳቱን እኳ እንተ ዘይተፈለጠት ማለ ኣብ ሰሜን ሸዋ ዘዋ ግሾ ወረዳ ኣብ ልዕሊ ሓደ ቤት ማእሰርቲ ደብዳብ ድሮን ተፈጺሙ ሰዋውን ንዋታውን ጉዳት ምግጣሙ ዝከር እዩ ሓይልታት ፋኖ በወገኖም ኣብ ዝተፈላለዩ ቦታታት ዘካይድዎ ዘለዉ ሓረኻዊ መጥቃዕቲ ናይ ከተማ ውሽጢ ተኹስ መቐጻሎም ይግለጽ ትማሊ ምሸት ናብ ሰሜን ወሎ ዘዋ ቆቦ ከተማ ብምታው ኣብ መንበር መንግስቲ ጸጥታ ሓይልታትን ኣብ ዙርያ ከተማ ኣብ ዝተገበረ ወታደራዊ ካምፕን ተኹስን መኽፋቶም ናይ ዝምርኣያ እዩ ብኻሊ ወገን ብልጽግና ጥምራ ሓይሊ ዝበሎም ወታደራዊ ናፋኖ ዘለዉ ቦታታት ብምስፋር ዝኸፈተ ዘመተ ስዒቡ ዝፈጸመ ናይ ደፈጣ መጥቃዕቲ ዶ ይበለን ናይ ሃገር ናይ ጦር ኣዘዝቲ ብዋናነት ካብ ኣምሓራን ኦሮምያን ዘጋጠሞም ሓረኻዊ ውግእ ኣመልኪቶም ዝሃብዎ መብርሂ ቀፂለሎም ሰራዊት በብቐበሊኡ ክዋጋእ ደኺሙ ናብ ካምፕ ብቐረባ ይኣቱ ብማል ቅድሚ ሓደ ዓመት ጀነራል ኣዋው ታደሰ ዝሃብዎ ቃል ደጊፎም ለሙውን ሰራዊት በብቐበሊኡ እናዋግእ እቲ ሓሪኻዊ ውግእ 80% ፖለቲካ 20% ድማ ወታደራዊ ኢሎም ኣለው ናይ ፖለቲካ ስራሕ ይስራሕ እንብለውን በዚ ምኽንያት እዩ ክብሉ ተሰሚዖም ፊልድ ማርሻል ብርሃን ጁላ ዕድሚኦም ናብ 70 ኣብ ተጸጉዑ እዋን ዘየቋርጥ ሓረኻዊ ውግእ ወይ ጉሬላ ዋርፌር ከም ዘሰልችዮም ገሊጾም ቅድሚ 42 ዓመት ወደ 17 ዓመት ከለኹ ጀሚረ እነሆ ሕጂ እውን ናይ ደፈጥ መጥቃዕቲ ይፍጸመሎ ብምባል ኣምሪሮም ሓርበኛታት ዘለና ኩሉ ባንዳታት ተላእኽትን እውን ኣለውና ዝብሉ ብርሃን ጁላ ናይ ኢትዮጵያ ውግእ ናይ ጂኦግራፊካዊ ናይ ማይን ውግእን እዩ ኣነ ንባዕለይ ነዊሕ ዓመታት ኣየርደአን ነይሩ ኢሎም ታሪኻዊ ጸላትን ዝበለዎም ኣካላት ዝርዝር ብምቕራብ ዕረፍቲ ኸሊኦምና ክብሉ ኣብርዮም መን ሓርበኛ መን ባንዳ ዝብል ጉዳይ መን ናይ ወጻኢ ጦር ዓዲሞም ንኢትዮጵያ ዘቐትል ከም ዝኾነ ምስተሓቂ ተታሒዙ ዝለዓል ኮይኑ ስርዓት ከም ዝበሎ ግና መንእስያት ናብ ጫካ ዝኣቱ ፖለቲካዊ መልሲ ሲኖም ክስለፉን ክእከቡን ከለው ኣይትቕተልና ምስ በሉ ንስኻትኩም ታሕተውት ኢኹም ተባሂሎም ምዃኖም መሰረታዊ ጉዳይ እዩ بخالي زينا ناي روسيا بريزيدنت فلاديمير بوتين ناي تركي مزنهم رسيب طيب يرغادون ابلو معلت اب تركمستان اب زغبرو وصاني حت بخلتاو متحبار قطناو غداياتن عالم لخاو صገማትን ዘተኮረ ሚይት ጌርና ኢሎም ክልቲኦም መራሕቲ ተረኸብሉ ኣብ ቱርክሚስታን ንካይድ ኣብ ዘሎ ዓለም ለኻዊ ናይ ሰላም ጉባኤ ጎንን ጎኒ ነ4 ደቂቃ ጸንሕት ምጋሮም ካብ ቀይሕ ቤተ መንግስቲ ክሬምሊን ዝወፀ ሓበሬታ ፍሊጦም ናይ ክሬምሊን ቃል ኣቀባሊ ዲሚትሪ ፔስኮቭ ነቲ ሚይት ኣውንታዊ ኢሎም ዝገለጽዎ ኮይኑ ካብ ሳልሳይ ወገናት ወይ ካብ ምዕራባውያን ጥቕታት ቢህልውን ናይ ክልቲአን ሃገራት ናይ ንግዲ ኢኮኖሚ ርክባቱን ተጠናኺሩ ቀፂሎ ሌሎም ኣብ ሚይት ዝተላዕሉ ቀንዲ ነጥብታት ክርኢ ከለና ናይ ቱርክ መጀመርታ ዝኾነን ብሩስያን ሮስቶም ኩባንያን እናተሃነፀ ዝርከብ ናይ ኡክራይን ኒኩለር ሓይልታት መካፈል ጣብያ ህንፀት ብዝምልከት ምራሕ ተማይጦም ፕሮጀክት ዝተተሓዘሉ ግዜ ምእንቲ ክዛዝሙ ሩስያ ግዴታ ከም እትዋፅእ ኣረጋጊጻ እያ መራሕቲ ኣብ ጉዳያት ዩክሬን ሰፊሕ ሓሳብ ዝተለዋወጡ ኮይኑ ናይ ቱርኪ ሚድያታት እውን ከም ጸብጸቦ አንካራ ኣብ ናይ ሰላም ዘተ ዙርያ ዝተፈጠረ ዘይምርዳእ ንምፍታሕ ናይ ምክክር መድረኽ ንምድላው ድሌት ኣለዎ ኢሎም ናይ ኣውሮፓ ሕብረትን ኣብ ቤልጅየም ኣብ ዝርከብ ዩሮክሌር ብመንገዲ ናይ ሩስያ ንብረትን ንምግዛእ ንዩክሬን ልቓሕ ወሓስ ንምሃብ ዝገበሮ ምንቅስቓስ ክልቲኦም መራሕቲ ኮይኖም ፔስኮቭ ነቲ ጉዳይ ዓብይ ስርቂ ኢሎም ንኣውሮፓውያን ዝነፀግሉ ኮይኑ እዚ ኣካይዳ ንዓለም ለኻዊ ናይ ፋይናንስ ስርዓትን መሰረት ንዝለዓለ ዘፍርስን ከም ዝኾነ ክልቲኦም መራሕቲ ተስማዕሚዖም ኣለዉ ናይ ኣውሮፓ ሕብረትን ንዩክሬን ዝሃብዎ ልቓሕ ንምድጋፍ ኣብ ቤልጅየም ዝርከብ ናይ 210 ቢልዮን ዩሮ ወይ 246 ቢልዮን ናይ ኣሜሪካ ዶላር ዝጽጋዕ ናይ ሩስያ ማእኸላዊ ባንክ ንብረትን ንምግዛእ እናሰርሐ ምዃኑ ይፍለጥ ኣብ ኢትዮጵያ ዝተኣሰሩ ቲክቶከራት ጉዳይ መዛረብ ኮይነሎ ብኻሊ ወገን ሃገር ኣውስትራልያ ካብ 16 ዓመት ንታሕቲ ዝኾኑ ህጻናት ቲክቶክ ማሕበራዊ ሚድያ ከይጥቀሙ እገዳ ኣንቢራ ኣብ ኢትዮጵያ ካብ ነዳዲ ዋጋ ምውሳኹ ካብ ናብራ ምውሳኽ ንላዕሊ ህይወት እናጠፈ ኣብ ዘሎ ኩናት ንላዕሊ መንግስቲ ብልጽግና ናይ ፌደራል ፖሊስን ናይ አዲስ አበባ ፖሊስን ብምጥቃም ቲክቶከራት እናሃደነ ያስረሎም እዚ ጉዳይ ናይ ዓለም ለኻዊ ሚድያታት ትኩረት ስሒቡ ቢቢሲ ከም ጸብጸቦ 6 ናይ ኢትዮጵያ ማሕበራዊ ሚድያ ጽዑን ተፈጠርቲ ወይ ኢንፍሉንሰር ብዘይግብእ ኣገባብ ተኣሲሮም ኣለዉ እቲ ካናዳዊ ኣድናይ በርሀውን ንመንእሰያት
ደገፈን ጽቡቕ ኣገባብራን ይገብር ዝነበረ ተባሂሉ ምእሳሩ ተገሊጹ ካብ ቲክቶከራት ካልኦት ማሕበራዊ ሚድያታት ምዝተታሒዙ ግን ኣውስትራልያ ጽኑዕ እገዳ ኣንቢራ ትሕቲ 16 ዓመት ዝኾኑ ህጻናት ማሕበራዊ ሚድያ ከይጥቀሙ ብሕጊ ኸልኪላ ኣብ ሕጊ እንተዘይተገቢሩ እተን ኩባንያታት ከም ቲክቶክን ኢንስታግራም ፌስቡክን ዩቲዩብን ወዘተ ክሳብ 47 ሚልዮን ዶላር ኣውስትራልያ ክቐጽዓየን እዚ እገዳ ህጻናት ካብ ሳይበርን መጥቃዕትን ወይ ሳይበር ባይሊንግ ካብ ሕማቕ ሓሳባት ንምክልኻል ናይ ህጻናት እምሮ ጥዕና ንምሕላው ተባሂሉ ዝወፀ እዩ ዋትስኣፕን ሜሰንጀርን ኢሜይልን ኦንላይንን ጌማትን ግና ካብቲ እገዳ ነፃ ተገይሮም ኣለው ኒውዚላንድን ዴንማርክን ማሌዥያን ዝኣመሰሉ ሃገራት እውን ነዚ ናይ ኣውስትራልያ ሕጊ ንምትግባር የጽንዑ ከም ዘለዋ ተገሊጹ ክቡራት ሰማዕትና ሎም ዘደለናይ መርእስተ ጉዳያት ኣብዛዚምና ኣለና ላይክ ሼር ኮመንት ምግባር ቻናልና ዘለኩም ደገፍ ክትገልጹ እናዘኻኽርና ብኻልኦት ሓበሬታታት ተመሊስና ክሳብ ንራኸብ ሰላም